ማስገዛ ብጎይታ መድኃኒት ዘጥዑም መዓዛ ተፈጸመ ሎሚ ቀዳማይ ተአምር እልል እልል ኢልና ነመስግን በስሙር ኣብ ቃና ገሊላ ናይ ዶቺ ማስገዛ ብጎይታ መድኃኒት ዘጥዑም መዓዛ ተፈጸመ ሎሚ ቀዳማይ ተአምር እልል እልል ኢልና ነመስግን በስሙር ትእድመ ዝጅምር ኣብ ዝኽቡር ዕለት ነዲኦም ምስ ጐይታ ዘስዓበ ሃዋርያት ደሓሮም ስዒቦም ቶም ካልኦት ኣጋይር ናይ ዶቺማስ ወገን ዝብልሎ እክሽክር ዕድመ ልዑል ጐይታ ምስ ኣዲኡ ድንግል ኣብዝዩ ጀሚሩ ገብረተ ልዑል ቃል ስለ ዝነስተውዕል ነፍለጥ ንዕድል ኣባናዩ ዘሎ ንመርከብ ነቐድል ኣብ ቃና ገሊላ ናይ ዶቺ ማስገዛ ብጎይታ መድኃኒት ዘጥዑም መዓዛ ተፈጸመ ሎሚ ቀዳማይ ተአምር እልል እልል ኢልና ነመስግን በስሙር ኣብ ቃና ገሊላ ከይከውን ዕግርግር ከይደንን ዶቺማስ ብሕፍረት ከይሽበር ጽላሉ ወገኑ እትኸውን ዓንዱ ምህላዊው ነይሩ ናይ ድንግል ብቐንዱ ከይሓተተት ንዑ ምፍላጣ ምስጢሩ ሃበዩ ኣይንበል ንቐንዲ ነገሩ ኣይኮነን ረኺባ ሽኩር ትረድኣሉ ንሳ ኣስራራሂትያ ንፍጥረታት ኩሉ ኣብ ቃና ገሊላ ናይ ዶቺ ማስገዛ ብጎይታ መድኃኒት ዘጥዑም መዓዛ ተፈጸመ ሎሚ ቀዳማይ ተአምር እልል እልል ኢልና ነመስግን በስሙር ልኡኽናይ ኣቦዳስ ባላት ክትፍጽሞ ዕጡቓት ምእዛዝ ንሳ ክትዛዝሞ ኢላ እውን ሰምዕዎ ንሱ ነዝበሎ ምስጢር ንኽፍጸም ትዛዛዘንቀሎ ሓሊፋ ንቤትካ ባላ ክትእተኾ ምሉእ በረኸታ ንኹሉ ከድምቆ ዕድሎትዩ ፍጹም ዝረኽቦ ዝናትኪ ንሕና ዝተሓቢና እንቋናትና ኾንኪ ኣብ ቃና ገሊላ ናይ ዶቺ ማስገዛ ብጎይታ መድኃኒት ዘጥዑም መዓዛ ተፈጸመ ሎሚ ቀዳማይ ተአምር እልል
أفو بماي مليخون تقنئي أبو كدحكم نبو داستقلي دحيرو تمكور منطق النار ممن أبو داستقمو عزيو تكرمن نجنق زلنا بقداينا لومي بخمي كن حلفو زئوان كم عمي كمال عنا بيتنا تزلو قدلو بقويتا نعد عبيدو يغلو أبقانا قليلا نايدو تيماز قزا بقويتا مدحاني زدع معزا تفتم لومي قداماي تأمل إليلا نمسكن بسمور أبقانا قليلا نايدو تيماز قزا بقويتا مدحاني زدع معزا تفتم لومي قداماي تأمل إليلا نمسكن بسمور